ሰላም ዝኸበርኩም ተኸታተልትና፣ ከመይ ጸኒሕኩም? እምበኣርከስ ናይዚ ሰዓት እዚ ዜና ሒዘልኩም መጺአ ኣለኹ። መጀመርታ ግን ኣርእስተ ዜና። ንቐዳም ዝተሓስበ ፌስቲቫል ኤርትራ ብዘተ ምምሕዳር ከተማ ሽቱትጋርትን ብኣዳለውቲ እቲ ፌስቲቫልን ተሰሪዙ። ኣብ ገለ ከባቢታት ምዕራብ ጎጃምን ሰሜን ሸዋን ጎንጺ ከም ዝቐጸለ ነበርቲ ገሊጾም። ብሰንኪ ኣብ መንጎ ህንድን ካናዳን ዝነበረ ዲፕሎማስያዊ ወጥሪ፣ ህንዲ ንዜጋታት ካናዳ ቪዛ ምሃብ ደው ኣቢላቶ ዝብሉ ዜናታት ሒዘ መጺአኩም ኣለኹ። ሰናይ ምክትታል። ንቐዳም ዝተሓስበ ፌስቲቫል ኤርትራ ብዝርርብ ምምሕዳር ከተማ ሽቱትጋርትን ኣዳለውቲ ፌስቲቫልን ከም ዝስረዝ ተገይሩ። ዝመጽእ ቀዳም 23 ነሓሰ ኣብ ከተማ ሽቱትጋርት ክካየድ ተወጢኑ ዝነበረ ፌስቲቫል ኤርትራ ከም ዝተሰረዘ ማዕከናት ዜና ጀርመን ኣቃሊሐን። ነዚ ኣመልኪቱ ምምሕዳር ከተማ ሽቱትጋርት ኣብ ዝሃቦ ሓበሬታ፣ እቲ ብማሕበረኮም ኤርትራውያን ፌስቲቫል ንምክያድ ዝጸንሐ መደብ ብስምምዕ ከም ዝተሰረዘ ኣፍሊጡ። ዝሓለፈ ቀዳም 16 መስከረም ኣብታ ከተማ ክካየድ ተሓሲቡ ኣብ ዝነበረ ባህላዊ ፌስቲቫል ኤርትራ ብዝተፈጥረ ዕግርግር 228 ዝኾኑ ተቓወምቲ ምስ ፖሊስ ብምግጫው ከም ዝተኣስሩን ብሰንኪ እቲ መደብ ኣብቲ ዕለት ክካየድ ከም ዘይከኣለን ተሓቢሩ ነይሩ። ድሕሪኡ ብኣዳለውቲ እቲ ፌስቲቫል ከም ዝተሓበረ፣ እቲ ፌስቲቫል ንቐዳም ተሰጋጊሩ ነይሩ። እዚ ድማ ንሰበ ስልጣን እታ ከተማ ኣብ ወጥርን ክትዕን ኣእትይዎ እዩ ጸኒሑ። ነዚ ኣመልኪቱ እቲ ብረቡዕ ምሸት ካብ ምምሕዳር ከተማ ሽቱትጋርት ዝተዋህበ መግለጺ ከም ዘነጽሮ ከኣ፣ ምስራዝ ናይቲ ተመዲቡ ዝቐነየ ፌስቲቫል ኣብ መንጎ እቲ ምምሕዳርን ኣካየድትን ብዝተበጽሐ ሓባራዊ ስምምዕ እዩ ኢሉ። እዚ ውሳኔ እዚ ኣብ መንጎ ኣካየድቲ ማሕበር ኤርትራውያንን ሓላፊ ምቁጽጻር ስርዓት እታ ከተማ ክለመንስ ሜየር ድሕሪ ዝተኻየደ ጽዑቕ ዝርርብ ዝተበጽሐ ኮይኑ፣ ንስለ ድሕነት ህዝብን ምኽባር ስርዓትን ብሓባራዊ ስምምዕ ዝተወሰነ ምዃኑ ብተወሳኺ ተገሊጹ። ሓደ ካብ ኣካየድቲ እቲ መደብ ዝኾነ ዮሃንስ ርእሶም ንማዕከናት ዜና ጀርመን ኣብ ዝሃቦ ቃል፣ ምስራዝ እዚ መደብ ኣብ ልዕሊ ዜጋታትን ህዝብን ብዘለና ሓላፍነት ኮይኑ፣ መርኣያ ዘለና ናይ ምትሕብባር ድሌት እዩ። እንተኾነ ግን፣ እዚ ንናዕቢ ኢድካ ከም ምሃብ ክረአ የብሉን ኢሉ። እቲ ፌስቲቫል ኣብ ዝኾነ ካልእ ግዜ ክካየድ እዩ። ሕጂ ግን ነቲ ዘሎ ኩነታት መሊስካ ንዘይምግዳድ ንዘይተወሰነ ግዜ ከነሰጋግሮ ወሲንና ኣለና ክብል ወሲኹ ገሊጹ። ከንቲባ ሽቱትጋርት ፍራንክ ኖፐር እቲ ዝተበጽሐ ስምምዕ ብምንኣድ ኣብቲ ብረቡዕ ምሸት ዝሃቦ መግለጺ፣ ኣብ ርእሲ እቶም ኣብ ዝሓለፈ ሰሙን ዝተሳተፉ ናዕበኛታት ቅልጡፍን ተሪርን መቕጻዕቲ ክወሃብ ደጊሙ ጸዊዑ። ምኽትል ኮሚሽነር ፖሊስ እታ ከተማ ካርሰን ሆፍለር ብወገኑ በቲ ውሳኔ ሩፍታ ከም ዝተሰምዖም ገሊጹ። ብሰንኪ ኣብ መንጎ ህንድን ካናዳን ዝነበረ ዲፕሎማስያዊ ወጥሪ፣ ህንዲ ንዜጋታት ካናዳ ቪዛ ምሃብ ደው ኣቢላቶ። ብሰንኪ ቅትለት ሓደ መራሒ ሃይማኖት ኣብ መንጎ ህንድን ካናዳን ዝተፈጥረ ዲፕሎማስያዊ ወጥሪ፣ ህንዲ ንዜጋታት ካናዳ ቪዛ ምሃብ ደው ኣቢላቶ። ኣብ ካናዳ ዝርከብ ተልእኾ ህንዲ ካብ ሎሚ ሓሙስ 22 መስከረም 2023 ጀሚሩ ክዕጾ እዩ። ንዜጋታት ካናዳ ኣገልግሎት ቪዛ ምሃብ ከቋርጽ ምዃኑ ሓቢሩ። ኣብ መንጎ ክልቲአን ሃገራት ዝተፈጥረ ምፍልላይ፣ ቀዳማይ ሚኒስተር ጃስቲን ትሩዶ መንግስቲ ህንዲ ድሕሪ ቅትለት ሓደ መበቆል ህንዲ ዝኾነ ካናዳዊ ዜጋ ዝኾነ መራሒ ሃይማኖት ሲክ ምዃኑ ድሕሪ ምኽሳሱ እዩ። ሃርዲፕ ሲንግ ኒጃር ኣብ ወርሒ ሰነ 2023 ኣብ ካናዳ ኣብ እትርከብ ኣውራጃ ብሪቲሽ ኮሎምቢያ ኣብ መኪንኡ ብጥይት ተቐቲሉ ተረኺቡ። ፖሊስ ኣብቲ እዋን እዚ መራሒ ሃይማኖት ሲክ ብክልተ ውልቀ ሰባት ገጾም ብመሸፈኒ ኣፍን ኣፍንጫን ብምሽፋን ከም ዝተቐትለ እኳ እንተገለጸ፣ ኣብቲ ቅትለት ጥርጡር ኮይኑ ዝተኣሰረ ሰብ ግን የለን። እቲ ሰብኣይ ኣብ ህንዲ ኣብ እትርከብ ግዝኣት ፑንጃብ ሃሊስታን እትርከብ ርእሰ ምምሕዳር ዘለዋ ግዝኣት ሲክ ንምፍጣር ብዝገበሮ ምንቅስቓስ ካብ ህንዲ ሃዲሙ ኣብ ካናዳ ይነብር ነይሩ። ካብ ህንዲ ወጻኢ ዝርከቡ ሲክ ሃሊስታን እትበሃል ግዝኣት ንምቋም ዝገብርዎ ዘለዉ ጻዕሪ ብመንግስቲ ህንዲ ቀይሕ መስመር ከም ምስጋር እዩ ዝቑጸር። መንግስቲ ህንዲ ንኣባላት እዚ ምንቅስቓስ ብሽበራ ይኸሶም። ህንዲ ነዚ ናይ ቀዳማይ ሚኒስተር ጃስቲን ትሩዶ ክሲ ብትሪ ተቓዊማቶ። ነዚ ክሲ ምላሽ ንምሃብ ድማ ነቲ ካናዳዊ ዲፕሎማት ካብቲ ሃገር ኣባሪራ ነቲ ብስም መንግስቲ ህንዲ ንዜጋታት ካናዳ ቪዛ ዝህብ ዝነበረ ትካል ኣገልግሎቱ ደው ክብል ኣዚዛ። ህንዲ ንዜጋታት ካናዳ ቪዛ ምሃብ ደው ከተብሎ ምዃና ቅድሚ ምግላጹ፣ መንግስቲ ህንዲ ኣብታ ሰሜን ኣሜሪካ ሃገር ብምውሳኹ ኣኽረርቲ ንጥፈታትን ፖለቲካዊ ድራኸ ዘለዎ ገበናት ጽልእን ብምኽንያት ናብ ካናዳ ዝገሹ ወይ ኣብ ካናዳ ዝነብሩ ህንዳውያን ጥንቃቐ ክገብሩ መልእኽቲ ሰዲዱ ነይሩ። ብመሰረት ኣብ 2021 ዝተገብረ መጽናዕቲ፣ 3.7 ሚእታዊት ካብ ጠቕላላ ዜጋታት ካናዳ፣ ማለት 1.4 ሚልዮን ህንዳዊ መበቆል ኣለዎም። ብተወሳኺ፣ 320,000 ህንዳውያን ንላዕለዋይ ትምህርቲ ናብ ካናዳ ተጓዒዞም ኣለዉ። እዚ ማለት ካብ ጠቕላላ ወጻእተኛታት ተማሃሮ 40 ሚእታዊት ህንዳውያን እዮም። ደልሂ ትማሊ ኣብ ልዕሊ ህንዳውያንን ህንዳውያን ዲፕሎማሰኛታት ጸረ ህንዲ ኣጀንዳ ካናዳ ዝቃወሙ ምፍርራሕ ከም ዝበጽሓ ገሊጻ። እዚ ከምዚ ኢሉ እንከሎ፣ ቀዳማይ ሚኒስተር ካናዳ ጃስቲን ትሩዶ፣ ምምሕዳሩ ሓይልታት ጸጥታ መንግስቲ ህንዲ ኣብ ቅትለት እቲ መራሒ ሃይማኖት ተሳትፎ ከም ዘለዎም ይምርምር ከም ዘሎ ገሊጹ። ቀዳማይ ሚኒስተር ንባይቶ ተወከልቲ ህዝቢ ኣብ ዝሃቦ መግለጺ፣ ሓደ ናይ ወጻኢ መንግስቲ ኣብ ቅትለት ካናዳዊ ዜጋ ኣብ መሬት ካናዳ ምእታው ቅቡል ዘይኮነ ምግሃስ ልኡላውነትና እዩ ክብል ተዛሪቡ። ካናዳ ብዘይካ ህንዲ ብዙሓት ሲክ ዝነብሩላ ሃገር ኮይና፣ ኣባላት እቲ ጉጅለ ወጺኦም ኣብ ቅድሚ ህዝቦም ድምጾም ከስምዑ ምጅማሮም ንህንዲ ከሕርቓ ጸኒሑ። ከም ውጽኢቱ ድማ ዝምድና ክልቲአን ሃገራት ወጥሪ ዝመልኦ ኮይኑ ጸኒሑ። ሃርዲፕ ሲንግ ኣብ 1997 ጃክሰን ናብ ካናዳ ድሕሪ ምኻዱ ናይ መጀመርታ መራሒ ሲክ ኮይኑ ንብሪቲሽ ኮሎምቢያ ተዓዊቱ። ህንዲ ምስታ ካብ ግዝኣት ፑንጃብ ድሕሪ ምግንጸላ ካሊስታን እትበሃል ናጻ ሃገር ንምምስራት ዝቃለስ ዘሎ ሓይሊ ነባሪ ካሊስታን ብዘለዋ ርክብ ኣብ 2020 ከም ግብረ ሽበራዊ ሸይማቶ ነይራ። ኣብ ገለ ከባቢታት ምዕራብ ጎጃምን ሰሜን ሸዋን ጎንፂ ከም ዝቐጸለ ነበርቲ ገሊጾም። ኣብ ክልል ኣምሓራ ኣብ መንጎ ዕጡቓት ፋኖን ሓይልታት ምክልኻልን ዝካየድ ዘሎ ግጭት ክሳብ ሕጂ ኣብ ገለ ከባቢታት ይቕጽል ከም ዘሎ ነበርቲ ሓቢሮም። ኣብ ምዕራባዊ ዞባ ጎጃም ከምኡውን ኣብ ከባቢታት ሰሜን ሸዋ ጎንፂ ይካየድ ከም ዘሎ ንቢቢሲ ዘዘራረቡ ነበርቲ ሓቢሮም። ትማሊ ሰንበት ኣብ ከባቢ ከተማ ሸዋሮቢት ብዝተፈጥረ ጎንፂ ካብ ኣዲስ ኣበባ ናብ ደሴ ዝነበረ ኣገልግሎት መጓዓዝያ ምቁራጹ ኣብታ ከተማ ዝነበረ ምንቅስቓስ ከም ዝተዓናቐፈ ነበርቲ ኣብ ትሕቲ ስግኣት መዓልታዊ ስርሖም ክሰርሑ ከም ዝተገደዱ ሓቢሮም። ንድሕነቶም ስሞም ከይግለጽ ዝሓተቱ ነበርቲ ከተማ ሸዋሮቢት ካብ ሰንበት ጀሚሩ ኣብ ከባቢ ራስ ኣሻል ከተማ ሸዋሮቢትን ኣርሜንያን ግጭት ከም ዝተረኣየ ገሊጾም። በዚ ምኽንያት ድማ ካብ ኣዲስ ኣበባ ናብ ደሴ ዝነበረ ኣገልግሎት መጓዓዝያ ካብ ሰሉስ ጀሚሩ ደው ኢሉ ኣሎ። ምንቅስቓስ የለን፣ ንጥፈት ንግዲ ተዳኺሙ ኣሎ፣ ኩሉ ነገር ኣሰልቻዊ እዩ ይብል እቲ ነባሪ። ምስቲ ህጹጽ ኣዋጅ ተኣሳሲሩ ዝእሰሩ ሰባት ከም ዘለዉ እውን ገሊጹ። ብኣንጻሩ እቲ ካልእ ነባሪ ኣብታ ከተማ ንዝሓለፈ ሰለስተ መዓልታት ምንቅስቓስ ደው ከም ዝበለን ትማሊ ምሸት 9 መስከረም 2016 ዓመተ ምህረት ግእዝ ሓይልታት ምክልኻል ናብ ከተማ ሸዋሮቢት ምስ ኣተወ እቲ ጽርግያ ተኸፊቱ ከም ዝነበረ ይዛረብ። መሊሱ ድማ ተዓጽዩ ይብል። እታ ከተማ ኣብ ሓደ እዋን ኣብ ትሕቲ ቁጽጽር ዕጡቓት ፋኖ፣ ካልእ እዋን ድማ ኣብ ትሕቲ ቁጽጽር ሓይልታት ምክልኻል ከም ዝነበረት ዝገለጹ ነበርቲ፣ ኣብዚ ሕጂ እዋን ኣብታ ከተማ ሓይሊ ምክልኻል ከም ዘሎ ገሊጾም። እቲ ነባሪ ወሲኹ፣ ቅድሚ ትማሊ ክልተ ክዳውንቲ ዝሓጽባ ዝነበራ ደቂ ኣንስትዮ ካብ ካረ ዝተባህለ እምባ ብዝተተኮሰ ከቢድ ኣጽዋር ተሃሪመን፣ ሓንቲ ካብአን ድማ ሞይታ ኢሉ። ኣብታ ከተማ ዝርከብ ሆቴል እውን ተሃሪሙ ይብል። ባንክታት፣ ኣብያተ ጽሕፈት መንግስቲ ዝዓጸየን ምንቅስቓስ ህዝቢ ድሩት ምዃኑን ነበርቲ ገሊጾም። ነበርቲ እታ ብሰራዊት መንግስቲ ካብ ገዛ ናብ ገዛ ምፍታሽ ብዙሓት ሰላማውያን ሰባት ከም ዝተቐትሉ ዝንገረላ ከተማ ማጀተ ክሳብ ሕጂ ኣብ ሓደጋ ከም ዘለዉ ንቢቢሲ ሓቢሮም። ሓደ ነባሪ ከተማ ማጀተ ድሕሪ እቲ ግጭት እቲ ከባቢ ኣብ ትሕቲ ቁጽጽር ሓይልታት ጸጥታ ከም ዝኾነ፣ እንተኾነ ሕጂ እውን ካብ ዶብ ከባቢታት ዝመጹ ሓይልታት ይዘምቱ ከም ዘለዉን እቶም ሓረስቶት ህድእ ኢሎም ዘራእቶም ክዓጽዱ ከም ዘይከኣሉን ሓቢሩ። ኣብ ዝሓለፉ ግጭታት ብዙሓት ህጻናት ወለዶም ከም ዝሰኣኑ ዘዘኻኸረ እቲ ነባሪ፣ መጻኢ ነዞም ህጻናት እውን ኣሰቃቒ ክኸውን ምዃኑ ስክፍትኡ ገሊጹ። እቲ ነባሪ ከም ዝሓበሮ፣ ብሰሉስ ሓደ ካብ መዓልታት ዕዳጋ ማጀተ፣ ነበርቲ ኣብ ጥቕኦም ብዝተተኮሰ ከቢድ ብረት ከም ዝተሰናበዱን ከም ዝተዘምቱን ይዛረብ። ካብዚ ወጻኢ ትማሊ ምሸት ምስ ዝተዋህበ ዕጽዋ ተተሓሒዙ ሓደ ካህን ብጥይት ከም ዝተሃርመን ከም ዝቖሰለን እውን ሰሚዖም። እቲ ካህን ነቲ ዕጽዋ ረሲዑ ንግሆ ከባቢ ሰዓት 11 ናብ ስራሕ ሕርሻ ካብ ገዝኡ ወጺኡ ናብ ሕርሽኡ ኣብ ዝኸደሉ እዋን ድማ ተሃሪሙ ይብል እቲ ነባሪ። ኣብ ክልል ኣምሓራ ዝተፈጥረ ጎንጺ ስዒቡ ዝተኣወጀ ህጹጽ ኣዋጅ እቲ እቶ ተገይሩ ምንባሩ ዝዝከር እዩ። ክዝከር ዝግብኦ ኮሚሽን ሰብኣዊ መሰላት ኢትዮጵያ ብ4 መስከረም 2015 ዓመተ ምህረት ግእዝ ኣብ ዘውጽኦ መግለጺ፣ ኣብ ገለ ከባቢታት እቲ ክልል ብሓይልታት ጸጥታ መንግስቲ ካብ ፍርዲ ወጻኢ ቅትለት ከም ዝተፈጸመ ኣፍሊጡ። ብመሰረት ጸብጻብ እቲ ኮሚሽን፣ ካብ 24 ሓምለ ክሳብ ጳጉሜን 4 2015 ዓመተ ምህረት ኣብታ ቀንዲ መንበር ሰሜን ሸዋ ዝኾነት ካብ ኣዲስ ኣበባ ብዙሕ ዘይርሕቐን ከተማ ደብረ ባራን ንኣኽበርቲ ሕጊ ስግኣት ስለ ዝኾና፣ ካብ 7 መስከረም 2016 ዓመተ ምህረት ጀሚሩ ምንቅስቓስ ሞተር ብሽክለታታት ንዘይተወሰነ እዋን ከም ዝተገደበ ኮማንድ ፖስት ኣፍሊጡ። ኣብዚ ቀረባ እዋን ኣብ ዞባ ምዕራብ ጎጃም ኣብ ከተማ ደንበን ወረዳ ኳሬትን ጎንጺ ከም ዝተፈጥረ፣ ብ6 መስከረም 2016 ብድሮን መጥቃዕቲ ብዙሓት ሰላማውያን ሰባት ከም ዝተቐትሉን ነበርቲ እቲ ከባቢ ንቢቢሲ ሓቢሮም። ንድሕነቶም ስሞም ከይግለጽ ዝሓተቱ ነበርቲ ወረዳ ቋሪት ክልተ ቦታታት ብሰብ ኣልቦ ነፈርቲ መጥቃዕቲ ከም ዝተፈጸመ ገሊጾም። እቲ ግጭት ኣብ ዝተፈጸመሉ ገለ ከባቢታት ናይቲ ዞባ ገና ጎንጺ ይካየድ ከም ዘሎን ቢቢሲ ካብቲ ከባቢ ዝያዳ ሓበሬታ ንምርካብ ዝገበሮ ፈተነታት ብሰንኪ ምቁራጽ ኣገልግሎት ቴሌፎን ካብቲ ከባቢ ከም ዘይተዓወተ ይንገር። ድሕሪ ምእዋጅ ህጹጽ እዋን ኣብቲ ክልል ኣገልግሎት ኢንተርነት ተቋሪጹ። ኣብ ክልል ኣምሓራ ዞባ ሰሜን ሸዋ ከምኡ ድማ ኣብ ቀንዲ ጽርግያ ኢትዮ ጅቡቲ ዝርከብ ዞባ ምብራቕ ሸዋ ክልል ኦሮምያ ዝዳወብ ከባቢ ሰባት ከም ዝተቐትሉን ንብረት ከም ዝተዘመተን ነበርቲ ሓቢሮም። ተመዛቢሎም ኣብ ኣሞራ ቤት ኣብ ዝርከብ ቤት ትምህርቲ ተዓቒቦም ዝጸንሑ ነበርቲ ንድሕነቶም ክንብል ኣስማቶም ዘይንጠቕሶም ዝሓለፈ ዓርቢ ድሕሪ ቀትሪ ነቲ ቀንዲ ጽርግያ ዝሕልዉ ዝነበሩ ሓይልታት ጸጥታ ካብቲ ቦታ ከም ዝወጹን ሓድሽ ዩኒፎርም ተኸዲኖም ሓይልታት ጸጥታ ከም ዝመጹን ገሊጾም። እዞም ሓይልታት ጸጥታ ዝኣተዉ ኣብቲ ከባቢ ዝርከቡ ዕጡቓት ፋኖ ስግኣት ስለ ዘለዎም እዩ። ናይ ኦሮምያ ፍሉይ ሓይሊ ዩኒፎርም ዝለበሱ ሓይልታት ጸጥታ እዮም ይብሉ እቶም ነበርቲ። ሓድሽ መሓውር ጸጥታ ንምቋም ዝወሰዶ ውሳኔ ስዒቡ መንግስቲ ፍሉይ ሓይሊ ክልል ከም ዝቋረጽ ኣፍሊጡ ምህላዉ ዝዝከር እዩ። ቢቢሲ ነቲ ነበርቲ ዘቕረብዎ ክሲ ብናጻ ከረጋግጽ ኣይከኣለን። እቶም ነበርቲ ኣባላት ፍሉይ ሓይሊ ኦሮምያ ምዃኖም ብኸመይ ፈሊጦም ዝብል ሕቶ ቢቢሲ ምስ ተሓተተ፣ ክዳውንቶም ስለ እንፈልጥ እዩ ብምባል መልሲ ሂቦም። ብሰንበት 5 መስከረም 2016 ዓመተ ምህረት ግእዝ እዞም ፍሉያት ዩኒፎርም ዝለበሱ ሓይልታት ዓጢቖም ዝተፈላለዩ ቦታታት ሒዞም ነይሮም። ተደናጊርና ምስቶም ኣብቲ ከባቢ ዝነበሩ ሓይልታት ጸጥታ ፈደራል ምስ ተዘራረብና ተዘራረብና ንሕና እውን ኣይንፈልጥን ኢና ኢሎምና፣ ምሳና ኣይተሰማምዑን ይብሉ እቶም ነበርቲ። ሰዓት 6 ድሕሪ ቀትሪ ሰራዊት ፌደራል ብክልተ መካይን ኣብታ ከተማ ወፂኡ። ካብታ ከተማ ምስ ወፁ ነዊሕ ከይጸንሐ ካብ ሰለስተ ኣንፈት ተኹሲ ተጀሚሩ። ብውሕዱ ሽዱሽተ ሰባት ከም ዝተቐትሉ ከም ዝፈለጡን እቶም ነበርቲ ድማ ካብቲ ከባቢ ምስ ወፁ ብዙሕ ስርቂ ከም ዝነበረን ገሊጾም። በቲ ዝተተኮሰ ከበድቲ ኣጽዋር ሃይማኖታውያን ትካላት እውን ጉድኣት ከም ዝበጽሖም እቶም ነበርቲ ገሊጾም። ስርቂ ነይሩ እዩ፣ ብዙሓት ንብረቶም ስኢኖም እዮም፣ ዕጹዋት ኣብያተ ትምህርቲ ከፊትና ኣብኡ ጸኒሕና ክብል ኩነታቶም ይገልጹ። ኣስታት 150 ስድራ ቤታት ካብቲ ከባቢ ወፂኦም ብዘይ ደገፍ ኣብ ኣብያተ ትምህርትን ኣባይቲ ኣዝማድን ተዓቒቦም ከም ዘለዉ እቶም ነበርቲ ሓቢሮም። ቢቢሲ ካብ ሰበ ስልጣን ክልልን ኣዋጅ ህጹጽ እዋንን ሓበሬታ ንምርካብ ዝገበሮ ጻዕሪ ኣይተዓወተን። እታ ብወገን ኣምሓራ ክልል ብወገን ጽርግያ ቆርከ፣ ብወገን ኦሮምያ ድማ ብወገን ኦሮምያ ቆርከ ትፍለጥ ከተማ ቅድሚ ሕጂ ግጭት ዝተራእየላ ኮይና ክልቲአን ክልላት ብሰላም እታ ከተማ ኣብ ምትህልላኽ ከም ዝጸንሓ ይፍለጥ። እምበኣርከስ ዝኸበርኩም ተኸታተልትና ናይዚ ሰዓት እዚ ዜና መሰናድኦና ኣብዚ ይፍጸም። ሓደሽቲ ዜናታት ንምክትታል ሳብስክራይብ፣ ሸር፣ ላይክ፣ ኮመንት ምግባር ኣይትረስዑ ኢኹም። ሰላም።